ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? ታደሓን ኣለኹም? ሎሚ ከዓ ብገለ ክፋል ኣርእስቲ ኢና መፂናኩም ዘለና ኣሕዋት። ፍልይ ዝበለ ግን ቨሪ ኣገዳሲ ወይ ከዓ ኢምፖርታንት ዝኾነ ንዓና ክንፈልጦ ዝግበኣና እዩ። ብሓፈሻ እንታይ እዩ? ብዛዕባ ምዝዋር መኪናን መስተን ዝምልከት እዩ። ሶ እንታይ እዩ እቲ ሕጊ፣ እንታይ ይመስል፣ እንታይ ዓይነት መቕፃዕቲ ክትረክብ ትኽእል? እስር ቤት ኣሎ፣ ገበን፣ እስር ቤት ኣሎ፣ ከም ገበን ይፅዋዕ ዶ? ገንዘብ ኣሎ፣ ዋላ እውን ኣብ ኢሚግሬሽን ናትካ እውን ብዙሕ ጉዳይ የምፃልካ ክሳብ ዝኾነ፣ ንሱ ኢና ክንርኢ። ክልተ ሰለስተ ክፋላት እዩ ክቕፅል ዝኽእል እዚ ቪድዮ፣ ምክንያቱ ክነሕፅሮ ክንፍትን ኢና። ካልእ ክላስ ክህልወና ስለ ዝኾነ ድሕሪ እዚኣ። ሶ ከምቲ ልሙድ በዚኣ ሓንቲ ንእሽተይ ተኣሽሙ እየ ክጅምራ። እዚ ሓደ ሰብ እንታይ ገይሩ ክንሪኦ ኢና። ንእሽተይ ቪድዮ መሰጋገሪት እያ። መሰጋገሪት ኣይኮነን፣ ቨሪ ኢምፖርታንት ቪድዮ ክትርእይዋ ዘለኩም ዝግበኣና እዩ ማለት እዩ። ኦኬ፣ let's get it. What is፣ እንታይ እዩ ገይሩ ሰብ እዚ? ራእይዎ፣ ማለት እንዳ ሰትዩ ዘዊሩ ሰብ ቀቲሉ ወይ እውን፣ like, yeah. So let's see what he's doing. Leave. You kill somebody. You kill somebody. Stay right there. So ሰብ እዚ ኣጋጣሚ ኮይኑ ሰትዩ መኪና ዘዊሩ ክሃድም ፈቲኑ፣ ክሃድም ኣይከኣልን። ትሪእዎ ኣለኹም፣ ኣብራኹም ምኻድ ኣብየን ኩለን ቁልዕፀፅ ኢለን ከምዛ ዝረኣኹመን፣ እንታይ እዩ፣ ሰኺርካ፣ ሰቲኻ እንደገና ከዓ ትሃድም ኣለኻ እዩ ዝብሎ ዘሎ። ሶ እዚስ ናበይ ንርኣዮ ማለት እዩ። You stay right there. You see what you did? ያ፣ just simple መእተዊ ተጠቂመላ ካብ Unlock exclusive savings on ሶ ኣሕዋት፣ ሎማዓንቲ ንሪኦ ብስፍሕ ዝበለ ትምህርትና ግን ምስዚ ዝተኣሰር እዩ። ማዕረ ክንደይ እዩ ኣብ ሂወትና ታራ ዘለዎ? ኦፍ ኮርስ ዘይሰቲ የሎን። ከምዚያ ኩልና ንሰቲ፣ ኩልና ንወፅእ፣ ኩልና ንዘናጋዕ። ግን እንታይ ኢና ክንገብር ዘለና? ክሳብ ክንደይ ዓቐን ዝኾነ ኣልኮሆል ወይ ከዓ ቢራ ድዩ ዋይን ድዩ፣ ይፈላለ እዩ። ሰለስተ ነገር መስተ እዩ ዘሎ። ቢራ ኣሎ፣ ዋይን ኣሎ፣ ላይክ ስፒሪት ከዓ ኣሎ ማለት እዩ። ናቱ ሜጀርመንት እውን ኣለና። ክሳብ ክንደይ ኢና ሰቲና ክነብል ንኽእል? እዚና ክንርኢ። ከምቲ ልሙድ መግለፂና በዚኣ ኣይፓድ ኣለሃና። ኣሕዋት ናብኣ ክነምፃኩም። ታንክ ዩ። ነዚ ሸር ተገይርኩሞ ናብ ኩልኩም መሓላለፊ። እዚኣ ካብቲን ናብትን ኢልና ኣርእስቲ ሂብና ኣለና ኣሕዋት። ምስዚ ዝተኣሰር ሓፈሻዊ እቲ ኩነታት፣ እዚ ኣኳርዲንግ ኣነ ዝምፅኦ ዘለኹ፣ ካብ ኢንተርነት ከሪኦኩም ሰርች ካብ ዘለኹዎ ዓዲ ናይ USA እዩ። ካብ USA ግን ተመሳሳሊ ኣብ ስቴትኩም ክፈላለ ይኽእል እዩ። ኣብ ኤውሮጳ ካልእ መስርሕ ካልእ ስም ክወሃብ ይኽእል እዩ። ኣብ whatever፣ ኣብ ኣውስትራልያ ካናዳ እውን ካልእ ስም ክወሃብ ይኽእል እዩ። ተስሙ ኣለዎ ሓደ ዓይነት እዩ። ግን እንታይ ደኣ እቲ መስርሕ ግን almost the same እዩ። እቲ መቕፃዕቲ ዳርጋ ሓደ እዩ። ኣስማት ክፈላለ ይኽእል፣ እቲ ገበናት ከዓ ክንሪኦ ኢና ማለት። ያ፣ ከምቲ ልሙድ ሸር ገብረኩም በዚኣ ዘላትኒ እታ ኣይፓድ፣ ምክንያቱ ኣይፓድ ቨሪ ኢምፖርታንት እያ። ሶ ኣኮርዲንግ፣ ኣብ USA እዚኣ፣ ናይ USA ኣኮርዲንግ ቱ ናይቲ ድራግ ሰርች ዝገበሮ ናይ ስታቲክስ ማለት እዩ። ኣብ 2023 ትሪእዎ ኣለኹም። ኣብ፣ let me see it where I cannot see in my, sorry, what am I looking? Yes, I see that. All right. So ኣብ 2023 ክሳብ an average ክሳብ ልዕሊ ከባቢ 10,570 ሪፖርት ተገበሩ እዮም ዝሞቱ ብሰንኪ ላይክ ድራንክ ድራይቪንግ ማለት እዩ። ብሰንኪ መስተ፣ ብሰንኪ መስተ ሲ ራእይዎ፣ ሰቲኻ መኪና ምዝዋር፣ ሰባት ምህራም ማለት እዩ። ኣብ 2023 እዚ ዳታ እዚ 10,500 ሰባት መይቶም። እንታይ ኢና ንብል ዘለና ሲ ዳርጋ 37 ሰብስ ኣብ መዓልቲ ብመስተ፣ ብሰንኪ ድራይቭ፣ መስተ ሰቲኻ ምዝዋር ይሞት ኣለዉ። ኣብ መዓልቲ 37 ሓቆ። እዚ ከዓ ክንብል ከለና ዳርጋ ኣብ 39 ደቂቕ ሓደ ሰብ ይመውት ኣሎ ማለት እዩ። Think that። እዚ ሰርት እዩ። እዚ ስታቲክስ እዚ ትሩ ስታቲክስ ማለት እዩ። ንህለኩም እዚ ሶርስ እዚ ከብቲ ክትርእይዎ ትኽእሎም፣ ከተንብቦ ትኽእሎም። ሶ ማዕረ ክንድዚ እዩ መስተ መግትኢ ተሳኢንዎ ዘሎ፣ ኣዝዩ ናይ ብሓቂ ኣሸጋሪ ኮይኑ ዘሎ። ክሳብ 10,511 ሰባት ኣብ ዓመት እንድሕር ይሞቱ ኣልዮም፣ ወይ ከዓ 37 ሰባት ኣብ መዓልቲ እንድሕር ይሞቱ ኣልዮም ብሰንኪ መስተ እዩ። ስለዚ እንታይ ኢና ክንገብር ዘለና ካብዚ ማለት እዩ? ሶ በዚኣ ኢና ክጅምር። እዚ ብዙሕ ስም ኣለዎ። ኣብ ዝተፈላለየ ዓዲ ነንያሙት ኣለዉ። ኣብ ኮሎራዶ ዘለኽዎ ዓዲ ብዙሓት ስቴት እውን ከምዚኦም DUI ይበሃል ማለት እዩ። DUI እንታይ ማለት ይመስልኩም? Driving under influence ማለት እዩ። So driving under the influence ብኣብሪቬሽን ከዓ እንታይ ኢሎሞ? DUI። So እዚ እንታይ እዩ? So ምስ ንስኻሲ ኣልኮሆል ሰቲኻ ወይ እውን ኣልኮሆል ማለት መስተ ከም ዝንብሎ ዘለና ቢራ፣ ዋይን and ስፕሪት ማለት ሰለስቲኦም። ኣልኮሆል ሰቲኻ መኪና ክዝውር ከለኻ ወይ ከዓ ድራግ ስሒብካ መኪና ክዝውር ከለኻ፣ ዋላ ኢቭን መድሃኒት በሊዕካ፣ ዋላ ናይ ርእሲ በል፣ ናይ ዓሶ በል፣ ናይ ገለ በል፣ እንድሕር ድራግ እዩ ንሱ፣ ራይት? ድራግ ምዃኑ ትፈልጥዎ ኣለኩም። ሶ ድራግ እዩ። ንሱ እውን በሊዕካ እንድሕር እቲ ዲዞ ዝገብረካ ኮይኑ፣ እቲ ርእስኻ እቲ ድራግ ዝበላዕካዮ እውን ኣዝዩ ብርቱዕ እንድሕር ኮይኑ ማኪና ዘይክትዝውር ትኽእል ኢኻ። ጭሩር ክብለካ ይኽእል እዩ። ስለዚ እዚ ገበን እዩ ንባዕሉ። ሲምፕል ዋላ ፕሪስክሪፕሽን ተዋሃብካዮ ድራግ እየ ዝብል ዘለኹ ኣነ። ዋላ ዶክተር ዝኣዘዘልካ ድራግሲ እንድሕር ንሳ እታ ድራግ እዚኣ ሓያል ኮይና፣ ንሳ በሊዕካ እውን እንድሕር ነቲ ቁፅሪ ነቲ ሊሚት ንብሎ ዘለና ትኣትዎ እንድሕር ኮይና፣ ሶ ክዝውር የበልካ። ኖ፣ ኣነ ደኣ ድራግ ዶክተር ዝሃበኒ እንድየ፣ ሶ ርእሰይ ሓሚመ ዲዞ ስለ ዝኾንኩ እንድየ ኣነ ሓደጋ ገይረ ንዝብል ሕቶ ከድሕነካ እውን ኣይክእልን ንሱ። ዋላ ድራግ ኣልኮሆል ጥራይ ኣይኮነን ዝዛረብ ዘለኹ። እንታይ ኣልኮሆል ጥራይ ኣይኮነን። ኦኬ፣ ድራግ ማሪዋና ኣሎ፣ ካልእ ካልእ ኣሎ፣ ኣነ እቲ ዘይሕጋዊ ነገራት ኣሎ። ዋላ እቲ ፕሪስክሪፕሽን ብዳክተር ትወሃቦ እውን ክትጥንቀቐሉ ኣለካ ማለት እዩ። ሶ ኣይ ኖ ዶክተር ክበካ ከሎ ክነግረካ እዩ ጥቕሙን ጉድኣቱን። ሶ እንታይ ክትኮን ኣለካ? ክትጥንቀቕ ኣለካ። ሪላክስ ኮንካ መድሃኒትካ በሊዕካ ድዩ ማይካ ሰቲኻ ዝሑልካ ሰቲኻ ደን ሽዑ ድሕሪ ሰዓት ድዩ ድሕሪ ፍርቂ ሰዓት ክዝውር ትኽእል ማለት እዩ። ሶ ምስ ዝኾነ ድራግ ይኹን ምስ ዝኾነ ኣልኮሆል ዝተኣሰር እዚ DUI ዝበሃል driving under the influence ተባሂሉ ይፅዋዕ። ናይዚ መቕፃዕቲ ኢና ክንርኢ። እዚ ከ እንታይ እዩ? ናበይ ክወስደና ክንርኢ ኢና ማለት። ስማት ይወሃብ እዮም። ናብ OUI ኣሎ፣ operating while like ሰቲኻ ከለኻ። እንደገና ብምሉእ DWAI ኣሎ። እዚ ዝተፈላለየ ኣስማት ኣለዎ፣ ትሪኦ ኣለኹም። Driving while ability to impaired ንህለካ ኣብዚ። ሶ ኣበብ ዓድኹም፣ ኣበብ ስቴፕኩም ወይ እውን ኣብ ዘለኹሞ ሃገር ተስሙ ኣለዎ። ሶ ንሕና ኣብ ንኣብነት ኣብ ኮሎራዶ ጥራሕ ኢና እዚኣ፣ ጥራሕ ኣብ ኮሎራዶ ኣይኮነን፣ ኣብ ካልእ ስቴት እውን ትጥቀሙላ ኢኹም ማለት እዩ። DUI ማለት እዚኦም ኩሎም OUI፣ DWAI፣ DWI፣ this is ብዙሓት ዝተፈላለዩ ዓይነት እዮም ማለት እዩ። እዚኦም ብሓፂሩ መስተ ድዩ ድራግ ድዩ፣ ብመስተ ሰቲኻ ድዩ ወይ ከዓ ብድራግ ወሲድካ ድዩ መኪና ክዝውሮ ከለኻ እዚኦም ዓይነታት መቕፃዕቲ እዮም ወይ ከዓ እዚኦም ዓይነታት እዮም ማለት እዩ። ሶ ዋላ ንስኻ ኣይትዘውራ እታ ማኪና፣ ኣብቲ ናይ መዘወሪ ሲት ኮፍ ዋላ እንተልካ ራእዩ ንሕዝኒ። ኖ፣ ኣነ ሰትየ እየ ኢልካ፣ ንኣብነት ሕጂ መኪና ይዝውርኒ ሰትየ ኢልካ ኢንጂን ዋላ ካየተሳእካ እታ ኢንጂን ኣብቲ ናይ ትዝውረሉ ቦታ ዋላ ኮፍ ተብልካ የቕፅዓካ እዩ ገለ ስቴታት። ስለዚ ንስኻሲ somehow ኣነ ክዝውር ኣይደልን እየ፣ ክድቅስ ይደሊ እየ ክትብል ትኽእል ኢኻ ንኣብነት። ኦኬ፣ ሰትየ ንሰዓት ንፍርቂ ሰዓት ተደቂሰ፣ እቲ ዘሎ ኣልኮሆል ኣብ ናተይ ዋላ ኣብ ባዲ ናተይ ዘሎ ኣልኮሆል ክኸደለይ ምስ ተዘራግሐ ንሱ ነናብ ቦትኡ ምስ ሓዘ፣ ሶ እታ ሊቨር ስነ ስርዓት ገይራ ምስ ኣበለቶ መፀጋጋዕቶ ኣነ ድሓር ክዝውር ኢልካ ለሰይ ኣብቲ ድራይቭ ናትካ ሲት ኣብቲ ትዝውረሉ ሲት ክትድቅስ ትኽእል ኢኻ፣ ጎቦ ክትከውን ትኽእል ኢኻ። ኖ፣ ገለ ስቴታት ብኡ እውን ክቐፅዓኻ ይኽእል ማለት እዩ። ስለዚ ምናልባት ከምኡ እንተጋጢሙካ just መፍትሕካን ገለኻን ኣቢልካ maybe ኣብቲ ድሕሪት ክትድቅስ ትኽእል ኢኻ። ግን እንታይ ኣምፅኦ ሎሚ ኣብ ብሕልፊ ብዛ ኣለናይ ዓዲ ሲ ኡበርካ ፀዊዕካ ንገዛኻ ትኸይድ ኣብኣ ትገድፋ ላክ ትገብራ እታ መኪና ማለት እዩ። ሶ ብቴክኒካልስ ናብታ መኪና እንተዘይኣተኻ ተመራፂ እዩ ማለት እዩ። ስለዚ ክቐፅዓኻ ይኽእላ እየን ኢና ዘለና። ጥራይ እንዳዘወርካ ኣይኮነን። ጥራይ ዋላ ኮፍ ተልካ እውን ኣብኣ ሰቲኻ ኣብታ ናይ ሲት ናትካ ድራይቭ ሲት ኮፍ ተልካ እውን የቕፅዓካ እዩ ማለት እዩ እታ መልእኽቲ። ሶ እዚ BAC ዝበሃል ሓደ መዐቀኒ እዩ። እዚ መዐቀኒ ወይ ከዓ ናይቲ መስተ ዓቐን ናይቲ መስተ ኢና ክንብሎ ዝኽእል። እዚ blood alcohol concentration abbreviation ወይ ከዓ ብሕፅረት ቃላት እንታይ እዩ? BAC ዝበሃል blood alcohol concentration እዩ። እቶም ባዮሎጂ ትመሃሩ ትፈልጥዎ ኢኹም ማለት እዩ። ሶ ኣብ ደምና ክንደይ ክሳብ ክንደይ ኣልኮሆል ኣሎ? ማለት ብሓፂሩ ኣብቲ ናህና ደም ኣካላትና ክፋል ኣካላትና ክሳብ ክንደይ ይኸውን ኣልኮሆል ኣሎ። ቴክኒካሊ ሕጋዊ ክሳብ መዐቀኒ ኣለዎም 0.08% ኣልኮሆል ክህሉ ይኽእል እዩ። ሶ ካብዚ ንላዕሊ እንድሕር ኮይኑ ከቕፅዓካ ይኽእል እዩ። ካብዚ ንታሕቲ እንተኮይኑ እውን ከቕፅዓካ ይኽእል እዩ። ዲፐንድ ናትካ ኣካል እዩ። ከመይ ኢኻ ንስኻ ኣክት ትገብር ኣሕዋተይ? ኦኬ፣ ኣብነት ብዘይካ ዩታ ኣብ USA ማለት ብዘይካ ዩታ ኣብ ዩታ ክሳብ 0.05% ኣልኮሆል ማለት እዩ። እቲ ኣልኮሆል ኣብቲ ደምካ ዘሎ እዩ ዘለኹ። ድሓን ክንቅይሮ ኢና እዚ ከመይ ጌርና እቲ ናምበር ከነምፀ ኢና። ንስኻሲ ለሰይ ኣብ ደመይ ኣነ ክልተ ቢራ ሰትየ ንበል። እንድሕር ክልተ ቢራ ሰትየ ንበለን ድሓን 0.05% ክኾና ይኽእላ እየን ኣብ ኮሎራዶ ማለት እዩ። ኖርማል እያ እዚኣ ንዓይ ኣብ ኮሎራዶ። ኣብ ዩታ እንድሕር ኮይና ግን ሓደጋ እያ። እታ ክልተ ቢራ እንድሕር ሰትየ ክሳብ ክንዲዚኣ እንተተዓቂነን 0.05። እቲ ዓቐን ግን ኣነ ነብሰይ ክብደተይ ገጅፍ እንድሕር ኮይነ ድሓን ክኸውን ይኽእል እየ። ክብደተይ ገጅፍ እንድሕር ኮይነ ምክንያቱ ናብ ብዙሕ ሻምብቆታት ክዋፈር ስለ ዝኽእል ማለት እዩ ናብቲ ደም። እንድሕር ክብደተይ ኣነ ውሑድ ክብደት ተሊኒ ወይ ከዓ ሃይ ክብደት ተዘይኮይነ 100 ፓውንድ እንድሕር ኮይነ ቀልጢፉ ከጥቅዓኒ ይኽእል እዩ። እቲ ሜጀር ሲ ቀልጢፉ ክኣቲ ይኽእል እዩ። ጓል ኣንስተይቲ እንድሕር ኮይንክ እቲ ሜጀር ቀልጢፉ ክኣቲ ይኽእል እዩ። ዳታ ኣለኒ፣ ቻርት ኣለኒ፣ ድሓን ከርእየኩም መወዳእታ። ስለዚ እዚኣ ናብዚኣ ኮንሰፕት እዚኣ ከዓ ስራ ኣሕዋት፣ እዚ BAC ዝበሃል ብላድ ኣልኮሆል ኮንሰንትሬሽን ዝበሃል እንታይ እዩ? ኣብ ኣካላትና ዘሎ ኣብቲ ደምና ዘሎ ኣልኮሆል መዐቀኒ ወይ ከዓ ንዕቅነሉ ሜላ ኣገባብ እዩ ማለት እዩ። ስለዚ እዚ ብዘይካ ኣብ ዩታ ኣብ ካልእ ኩለን ዩናይትድ ስቴትስ ክሳብ 0.08% ክዝውር ትኽእል ኢኻ። ሊሚት ክሳብ እዩ ክዝውር ትኽእል ኢኻ። ግን ኣዘዋውራኻ ሓደጋ እንድሕር ጌርካ ኣዋውር ካልእ ኩሉ ነገር እንድሕር ጌርካ ዋላ እዚ 0.08 ይኮን ዋላ 0.07% እንተሃለወካ ከድሕነካ ኣይኽእልን እዩ ካብ መቕፃዕቲ። ሜይቢ ካብቶም ቀልጢፎም ዝጥቅዑ ሰባት ክትከውን ትኽእል ኢኻ። ሶ ሕጋዊስ ክሳብ 0.08 ይበፅሕ እዩ። ክልተ ቢራ ሰለስተ ቢራ እየን ክንቅይረን ኢና ንሳተን ኣብ መወዳእታ እየን ኢልካ ሰለስተ ቢራ ጥራይ ሰትየ ኢልካ እንድሕር ትኸይድ ኮንካ ኖ ዘይክኸውን ይኽእል እዩ። ምክንያቱ ናትካ ኣካልካ ናትካ ባዲ ናትካ ንዕኡ ሪኣክት ዘይክገብሮ ይኽእል እዩ። ምክንያቱ እንድሕር ንስኻ ክብደት ዘይብልካ ብሕልፊ ሰብ እንድሕር ኮንካ ወይ ግን ጓል ኣንስተይቲ እንድሕር ኮንኪ ቀልጢፍኪ ክትጥቅዒ ትኽእል ኢኺ። ቀልጢፉ ሃይ ክገብረኪ ይኽእል እዩ። ምዝራብ ክትስእን ትኽእል ኢኻ። ስቴዲ ዝኾነ መንገዲ ክትከይድ ኣይትኽእልን ኢኻ። እቲ ፈተና ዝፍትኑኹም ድሓን ኣብቲ ካልኣይ ቪድዮ ከምፀአ ፈተና ዝፍትኑና ዝፍትኑኹም ዘይኮኑ ዝፍትኑና ከምፀአ ኣብ ካልኣይ ቪድዮ ማለት ከመይ ገይሮም እዮም ቸክ ክገብሩና ዝኽእል ማለት እዩ። ሶ ክንሪኦ ኢና። ሶ ብዘይካ ኣብ ዩታ ዘለና ኣብ ካልእ ግን እዚ ኣትሊስት ቁሩብ ኣላህና 0.03% ዝያዳ ኣላህና። ኣብ ዩታ ዘለኹም ሲ ብሓፂርስ ሓንቲ ቢራ ሰቲኹም ክትንቀሳቐሱ ይትኽእሉ ኢኹም ማለት እዩ በዚ ዓይነት እዚ። ኦኬ፣ ሶ እዚኣ ኮንሰፕት ሒዝናያ እንተለና ፅቡቅ። ሶ BAC ዝበሃል ብምንታይ እዮም ክዕቅንዎ ዝኽእሉ? ብደምካ ደም ብምውሳድ ክዕቀን ይኽእል እዩ፣ ወይ ከዓ ብስትንፋስ ሻምብቆ ትብልካ እዮም። ኣብዚ ዝበል ሻምብቆ ክትብልካ ይኽእሉ እዮም። ካልእ ከዓ ብሽንቲ ብናይ ሽንቲ መርመራ እውን ክወስዱልካ ይኽእሉ እዮም። በዚ ነገራት ክዕቅንዎ ይኽእሉ እዮም። ሶ ራይት ኣወይ ንስኻ ብሕልፊ እታ ናይ ትንፋስ ሸዓ ጠጠው እንተቢሉካ ትራፊክ ገለ ነገር እንድሕር ምንቅስቃስካ ትርእዩ ሸዓ ጠጠው እንድሕር ኣቢሉካ ሸዓ ትረኽባ ዓቐን እንድሕር 0.08 ኤንድ ኣባቭ ካብኡ ንላዕሊ እንድሕር መፅያ ያ ሓደገኛ ኢኻ ማለት እዩ። ካብኡ ንታሕቲ እንድሕር መፅያ ብዙሕ ምርምራት ክኸውን ይኽእል እዩ። ብዙሕ ምስ ናትካ ጠበቃታት እውን ኦኬ ሃቦን ሰዓቦን ክትብል ትኽእል ኢኻ። ብዙሕ ነገር ምንቅስቃስ ክበፅእ ይኽእል እዩ። ካልእ ኣብ ብላድ ተበፂሕካ ኣብ ቴስት ድሕር በፂሕካ ምናልባት ናብ ሆስፒታል ድሕር ከድካ ወይ ካልእ እንድሕር ኮንካ ቁሩብ ኣትሊስት ግዜ ደሂበካ ይኸውን ኣይትበፅሖን ትኽእል ኢኻ። ወይ እውን ናብኡ መፂኦም ብላድ ቴስት እውን ክገብሩልካ ይኽእሉ እዮም ማለት እዩ። So check me in the comment guys ኣሕዋት። ኣነ ቁሩብ ተመኩሮ የብለይን። ሓንቲ መዓልቲ ኣምሊጥኒ ረኺብኒ ነይሩ ኣምላኽ ኣውፂኒ እምበር ስጋብ ሕጂ ኣምላኽ ኣሎ ማለት ይሕልወኒ። ስለዚ ኡበር እየ ዝገብር ኣነ ባይዘወይ እንድሕር ወፅየ ኦፍኮርስ ፃወተ ዘናግዐ ግን ኡበር ገይረ እየ ዝኸይድ። እንድሕር ክኸይድ ኮይነ ካታ ዓቕመ ይፈልጣ እየ ወይ ክልተ ቢራ ወይ ገለ ሰቲኻ ጠጠው ምባል ማለት እዩ። ሶ ወይ ከዓ ካልእ ድራይቨር ቤተሰብ ኣሕዋት ተልዮም ከዓ ሰቲኻ ንስኻ ትዘናጋዕ ትኽእል ኢኻ። ንሶም yeah have the car with you ማለት እዩ። No, don't touch it. So this is me ማለት ኣነ ዝጥቀመሉ ሜላ እዩ። ሶ ዘጋጠመኩም እንተልዩ ብሕቡእ እውን ገለ ገለ ትምህርቲ ክሳብ ዝኾነና ብውሽጢ ስረዱልና እሞ ነቲ ሕብረተሰብና ነቲ ኮሚኒቲና ክሳብ ዝኾነ እቲ ትምህርቲ እዚ ማለት እዩ። ሶ እታ ንዓይ ዘጋጠመትኒ ኣነ ኣጋጣሚ መስገና ኣምላክ ክሳብ ሕጂ ኣየጋጠመንን። እንታይ እየ ዝገብር ኣነ? ወፅየ እዕልል እየ። ኦፍኮርስ ዋንስ ኣይዋል ሰትየ ፃወት እየ ማለት እዩ። መስሉ እኳ ገዛ ይርኣኹን እምበር እንድሕር ወፅየ ኣዕሊለ ወርሒ ድዩ ዋላ ክልተ ወርሒ እንተሰትየ ወይ ኡበር ይጥቀም ወይ ከዓ ምሳይ ሰባት ተልዮም ንዓ ድረብ ገብሩኒ ማለት እዩ። እንከምኡ ኢኑ ከዓ ነብሰይ ክኢለ ከዓ ማለት ዓቐነይ ከዓ ዝብል ሰብ እየ ማለት እዩ። ኣይደነ ሳምታይምስ ከዓ ዓቐንካ ትስሕተሉ ማለት ብገለ ረኺብኩም ከዓ ሸር ካይትገብሩልና ኣብዚ። ሳምታይምስ ከዓ ያ ፈለው ትኸደሉ እውን ኣሎ ማለት እዩ። ሕጂ እንታይ እዩ እቲ ምዝንጋዕ ምፅዋት እዩ። ኣይትስተ፣ ኣይትዘናጋዕ፣ ኣይትፃወት ኣይኮነን። ኦፍኮርስ ክትፃወት ክትዘናጋዕ ትኽእል ኢኻ፣ ግን somehow why don't just use Uber ታክሲ? እዚአን ሎሚ ብጣዕሚ ናይ 20 ቅርሺ ናይ 10 ቅርሺ እየን ነው ናብ ገዛኻ ድሮፕ ገብረኻ ኣላ። እታ መኪናኻ እታ መፍትሕካ ምፃእ ኣቢልካ ኣብታ ባር እንድሕር ኣሊኻ ዕልል ኣምሲኻ ምስ ኣዕሩኽትኻ ድዩ ገለ ኦኬ ኣብዚኣ ገድፋ ፓርኪን ናብ መፍትሕካ ላክ ጌርካ ህንኪ መፍትሒ ፅባሕ ንግሆ ክመፃካ እየ። እንሽዑ ፅባሕ ንግሆ ሰበይትኻ ሒዛትካ ናብኣ ትኸይድ ናብኣ ፒክ ትገብራ። Simple, right? This is simple. ብጣዕሚ ከምዚ ምስ ንኣሽቱ ኣሕዋተይ ብጣዕሚ ኢና ንበኣስ። ካብ ገዛ ክትወፁ ከለኹም መኪና ሒዝኩም ኣይትውፁ፣ ኣይትስተዩ ይብለኩም። ካብ ገዛ ክትወፁ ከለኹም መኪናኹም ሒዝኩም ኣይትውፁ። ምክንያቱ ንኣሽቱ ኣሕዋትና ከዓ እንታይ ይገብሩ እዮም እንተኢልኩሞም ካብ ባር ናብ ባር ካብ ገለ ናብ ገለ ናብ ዓመረ ናብ ገለ ይኸዱ እዮም። ሕጂ ናብቲ ኡበራት እዮም መስልን መኪኖም ጥራሕ እዮም ከልዑ ዝኽእሉ። መስተ ኣሎ፣ ሓይሊ ኣሎ፣ ኩሉ ነገር ይረኣዮም። No, stop. መኪናኹም ኣብ ገዛ ግደፉ። This is simple one. ብሕልፊ ተፃወት፣ ንእስና ኢኻ፣ መንእሰይ ኢኻ። መኪናኻ ኣብ ገዛኻ ገዲፍካ ብኡበር ካብኣ ተበገስኻ። ዋላ ኣዕሩኽትኻ መፂኦም ኣይውሰድኻ። ምክንያቱ ንሳቶም እውን ክሰትዩ እዮም። እቲ ሓደጋ ርኢኹም ኢኹም ኣብታ ቀዳመይቲ ማለት እዩ። እቲ ሓደጋ ርኢኹም ኢኹም። ራእይዋ ንሳቶም ሰትዮም እውን ድራይቭ ገይሮም ሓደጋ መይቱ ወይ ክትመውትኻ ወይ ከዓ ሰብ ክትቀትልኻ ማለት እዩ። It's all the same. ኣብታ መኪና እንድሕር ኣሊኻ ናይ መኪና ናይ ሓደጋ ናይ ንስኻ ክትመውት ትኽእል፣ ክትቀትል ትኽእል። ዋላ ንስኻ ዘዋሪ ኣይትኾን። ኡበር ተፀዊዕካ ግን ብስነ ስርዓት እዩ እቲ ኡበር ኣይሰትን እዩ። ኦፍኮርስ ናይ ፍቓድ ናይ ኣምላኽ ኣሎ። መፂኦም ክሃርሙኻ ክእሉ እዮም፣ ዋላ ዝሰተዩ እውን ክሃርሙኻ ክእሉ እዮም። እሱ ካልእ ሕቶ እዩ። እቲ ናይ ሞት እግዚኣብሄር ፍቓድ እዩ። ኪንኡ ግን ብሰንኪ ናትካ ጉድለት፣ ብሰንኪ ናትካ ማይነር እዚ ነገራት ክኸድ ሰቲ፣ ትዘናጋዕ፣ ተፃወት፣ ኢንጆይ ግበሮ። መንእሰይ ኢኻ ኮነ ሰዋል ማለት እዩ። እንታይ ደኣ እታ መኪናኻ ኣብ ገዛኻ ግድፍ ኣቢልካ the next day ከይድካ ተምፅኣ ትኽእል ኢኻ። Very easy. ክንደይ ኢኻ ናይ ኡበር ስፐንድ ትገብር? Maybe 20 ቅርሺ፣ 20 ቅርሺ፣ 40 ቅርሺ። ግን ኣኮ ኣይተውፅእን ኢኻ። ካብታ 20 ቅርሺ፣ 20 ቅርሺ፣ 40 ቅርሺ ግን ራእዮ ናይ ላይሰንስካ ሳስፐንድን ዝበሃል ኣሎ። ገንዘብ ክሳብ ኣሽሓት 15,000፣ 100,000፣ 500,000 ኣሎ። ክሳብ ወረቓቕትኻ ትሕደገሉ ምጥራዝን ካልእ ንዓድኻን ኣሎ። ኣብቲ ናይ ኢሚግሬሽን ክንኣትዎ ኢና ቪድዮ ብስ a lot consequence እዩ ዝስዕበካ ዘሎ። So why do you take this risk? ስለምንታይ ኢና ንሕና ነዚ ዓመት ነዚ ንገብር? ስለምንታይ? ህይወት ምሕላፍ ኣሎ ብዓብዪ ህይወትካ። ስለዚ please, please, please እዚ ጠቕላላ ኣዘ ኮሚኒቲ ክስርሓሉ ዝግብኦ እዩ። ኦፍኮርስ ዋላ ኦፊሰር እንዳምፀኻ እውን ኣብ ኮሚኒቲኻ ክመሃረሉ ዝግብኦ እዩ። ክንምህረሉ ክንፍትን ኢና። ግን ሓደ ነገር ክንቅይሮ ንኽእልስ ባዕልና ንቐልሶ። በቃ ክንቅይሮ ንኽእል ንቐልሶ። ዋ ንስኻ መስተሲ ገበን ኣይኮነን። ሰብ እኳ እዩ፣ ሰቲ እኳ እዩ፣ ገበን ኣይኮነን። ኖ ኡበር ከይዱ ዋ መኪና ብዘይ ሓድራ like who cares, man? You save your life. ብዘይ ኣነ መኪና ይዝውር እንተሰትየ ክትብል ትኽእል ኢኻ። ፃዕዳ ኣነ ሓንቲ ቢራ እንተጥዒመ መኪና ዝበሃላ ሒዝኒ ኣይፅውርን እየ፣ ኣብ ገዛ ይገድፋ እየ። So you have your own option. Okay. ኣብ ዩናይትድ ስቴትስ ስታንዳርድ ዝበሃል፣ ስታንዳርድ ማለት እንታይ እዩ? እቲ መዐቀኒ ነቲ 0.08 ፐርሰንት ዓቐን ገለ ንብሎ ነበርና ሲ ክንደይ እዩ ሓንቲ ድሪንክ? ንኣብነት ሓንቲ ቢራ፣ እታ ሲንግል ቢራ ሓንቲ ትሪኦ ዘለኹም 12 ኣውንስ እያ። እቲ ዓብዪ 40 ኣውንስ ኣይኮንኩ ዝብል ዘለኹ። ዓበይቲ ሎ ካብ like you know እታ ዝነኣሰት 12 ኣውንስ እያ። I know ካብኣ ንታሕቲ እውን ኣላ። እታ 12 ኣውንስ like ኮረና ንበላ፣ እታ ኩልና ንፈልጣ፣ ወይ ከዓ ኮረና ወይ ከዓ ስቴላ ንበላ፣ ንሳ 12 ኣውንስ እያ። ስለዚ ክንደይ ፐርሰንቴጅ ኣልኮል ኣለዋ ንሳ? ኦልሞስት 5 ፐርሰንት ኣልኮል ኣለዋ። So ራያ እታ 5 ኣውንስ ከዓ ሓንቲ ዋይን ግላስ ዋይን እያ እዚኣ። About ክንደይ ኣልኮል ኣለዋ? ክሳብ 12 ፐርሰንት ኣልኮል ኣለዋ። እታ 1.5 ኣውንስ ከዓ እታ ሻት እያ። እዚኣ ሻት ከዓ እታ ስፕሪት፣ ተኪላ ንበላ፣ ቮድካ ንበላ፣ ዊስኪ ንበላ፣ ሓንቲ ሻት ኢልና ንምፃ 50 ml ከዓ ክሳብ ክንደይ ኣልኮል ኣላ? ክሳብ 40 ኣልኮል። ስለዚ እዚ ኩሉ ንሪኦ ዘለና እዚ ዋን ድሪንክ ይቁፀር፣ ዋን ድሪንክ ይቁፀር። ሓንቲ ቢራ እንተሲኻስ ሓንቲ ድሪንክ ትቁፀር። ሓንቲ ግላስ ዋይን እንድሕር ሰቲኻ፣ እታ ግላስ ዋይን እንድሕር ሰቲኻ ከዓ፣ እታ ኣዕሪቕካ ሓንቲ ግላስ ተሰቲኻ ከዓ ሓንቲ ድሪንክ ትቁፀር። ሓንቲ ሻት ተሰቲኻ ከዓ ሓንቲ ድሪንክ ትቁፀር። እዚኣ ክንሕዛ ንግማ። ስለዚ ንስኻሲ ክንደይ ድሪንክ፣ ክንደይ መስተ እንተሰቲኻ፣ ክንደይ ቢራ እንተሰቲኻ ኢኻ ናብቲ 0.08 ትበፅሕ እዩ። እዚ ከዓ ምስ ምንታይ? ምስ ክብደት ናትካ፣ ምስ ዓቐንካ፣ ምስ ኩሉ ዝኸይድ ማለት። ሰንጠረጅ ኣለና ናብኣ ኢና ክንሪእዋ። እዚኣ ግን እታ ሜን ኮንሰፕት እያ ክትሕዝዋ ደልየ። So ሓንቲ ቢራ 12 ኣውንስ ኣለዋ። ንሳ ሓንቲ ድሪንክ ትሕሰብ። እንደገና ሓንቲ ግላስ ዋይን ኦፍ ግላስ ከዓ ሓንቲ ድሪንክ ትሕሰብ፣ ወይ ከዓ ሓንቲ ሻት ከዓ ሓንቲ ድሪንክ ትሕሰብ። ራእይዋ እታ ስሞል ሻት እታ 50 ml እታ ሻት ንሳሲ ሓንቲ ድሪንክ ትሕሰብ። ሕጂ ከምቲ ሻት እዚኣ ሻት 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 ገለልካ ሃፒ በርዝደይ ገለና ክልካ ጣዕ ተብላ ኻና ዳርእስ ሓንቲ ድሪንክ እያ ትሕሰብ። ክንድታ ንስኻ ከምዚኣ ጌርካ ጣዕ ዘበልካ ስቲ ሓንቲ ቢራ ሰት ዘሎ ስማዕረ ኢኹም ማለት እዩ። ኣልኮሆል ናብ ነብስኻ ተእትዋ ዘለኻ ስማዕረ እዩ። ኦኬ፣ ሶ ክመፅእ እየ ድሓን ሰንጠረጃን። ሬጉላርሊ ካብ ሰለስተ ክሳብ ኣርባዕተ ቢራ እንድሕር ሰቲኻ you can just ኣብቲ ንብሎ ዘለና 0.08% ክትበፅሖ ትኽእል ኢኻ። እዚ ግን ዲፐንድ ናትካ ወይት ክብደትን ካልእ ካልእን ዓቐን እዩ። ኦኬ፣ ናብታ ሰንጠረጅና ክመፅእ ኢና ኣሕዋት። ኦኬ፣ ኦኬ፣ ኩሉ በዚታት ክፈላለዩ ማለት ብላድ ኣልኮሆል ለቨል ኣለዎ። ዕድመ ናትካ፣ ክብደት ናትካ፣ ክንደይ ዓይነት መስተ ሰቲኻ፣ እንታይ ዓይነት መስተ እዩ፣ ኩሉ እዚ ብሰንኪ እዚ ሄልዝ ጥዕናኻ፣ ሜዲኬሽን ናትካ ትወስድኻ፣ መግቢ በሊዕካ ዶ መፂኻ ናብኡ፣ ባዲ ፋት ፐርሰንተጅ ኣለካ ድዩ ናይ ክብደትካ፣ እዚ እዩ ንህለኩም ሰንጠረጅ እዚ። ንኣብነት ዜሮ ድሪንክ ዜሮ እዩ። ሓንቲ ድሪንክ እዚ ሰብ እዚ ርኣይ ሓንቲ መስተ ሰትዩ ኣሎ። ዋትኤቨር ሓንቲ ሻት ክትከውን ትኽእል እያ፣ ሓንቲ ዋይን ግላስ ክትከውን ትኽእል እያ፣ ሓንቲ ቢራ ክትከውን ትኽእል እያ። እንድሕር ክብደቱ ክሳብ 100 ፓውንድ ኮይኑ ራእይዎ 0.04 ፐርሰንተጅ ኣለዎ። ገና ኣይበፅሓን ነታ 0.08 ዝበልናያ። እንድሕር 120 ዝምዘን ኮይኑ ግን ፓውንድ ድሕር ኮይኑ 0.3 ክብደቱ ቁሩብ ናይ 20 ፓውንድ ስለ ዝወሰኸ እዚ ይሓይሽ ካብኡ። እንድሕር 140 ዝምዘን ኮይኑ ከባቢ 0.2 ድሓንኻ። 160 ትምዘን ድሕር ኮንካ ከዓ ከባቢ 0.2። 180 ትምዘን ድሕር ኮንካ ከዓ ከባቢ 0.2። 200 ትምዘን 0.2። 220 0.2። ብሓፈሻ ካብ 140 ንላዕሊ እንድሕር ትምዘን ኮንካ ፓውንድ ሓንቲ ቢራ ወይ ከዓ ሓንቲ ዋይን ወይ ከዓ ሓንቲ ግላስ ዋይን ወይ ከዓ ሓንቲ ሻት እንድሕር ሰቲኻሲ ክሳብ ዓቐና 0.02 እያ። ስለዚ ኖርማል ዓቐን ብዘይካ ናይ ዩታ እንታይ ኢና ኢልና ኣብ USA ክሳብ 0.08 ኢና ኢልና። ስለዚ ኣይበፅሓን ብሓንቲ መስተ ሰብ እዚ። ክብደቱ ወሳኒ እዩ። እንድሕር ኣብ 100 ሊኻ ኮንካ you are nearby my friend, stop። ሓንቲ ቢራ ጥራሕ ወይ ከዓ ሓንቲ ሻት ወይ ከዓ ሓንቲ ቢራ ጥራሕ ተድልየካ። ኦኬ፣ ክልተ እንድሕር ጌርካየን እቲ ትሑት ሚዛን ዘለዎ በፂሕዋ። በቃ ክልተ ቢራ እንድሕር ንስኻ 100 ፓውንድ ትምዘን እንድሕር ኮንካሲ ክብደትካ 100 እንድሕር ኮይኑሲ በቃ በፂሕካ፣ እስኻ ኣብ ሓደጋ ወዲእካ። ፖሊስ ተረኺቡካ ንስኻ ክትቅፃዕ ኢኻ፣ ክንመፀ ኢና ማለት። እንድሕር 120 እንተኮይኑ ከዓ 0.6፣ 140 እንድሕር ኮንካ ከዓ 0.5 ኣለካ። ስቲል ረኣዮ። 160 እንድሕር ኮንካ 0.5፣ 180 0.4፣ 200 0.4፣ እንድሕር 220 ፓውንድ ከዓ 0.3። ሲምፕል ማለት እዩ። ናብ ሰለስተ ድሪንክ እንድሕር ኮንካ ከዓ 11% my friend, no, 11% ሓሊፍካ። እዚ ድሓን ክሰደልኩም እቲ ከምዚ መፅናዕቲ ትደልይዎ። So ገሊና ኣርባዕተ ሓሙሽተ ቢራ ኢና ንሰቲ my friend. Look this፣ ኣርባዕተ ሓሙሽተ ቢራ እንድሕር ሰቲኻ እሞ የለኻን። በቃ ኣርባዕተ ቢራ እንድሕር ሰቲኻስ ኣብ ኩሉ ኣቲኻ ኣለኻ። ዝኾነ ክብደት ተሃልወካስ ኣቲኻ ኣለኻ። ዋላ 140 ተመዘን፣ 160 ተመዘን፣ 180 ተመዘን፣ ዋላ 200 ተመዘን ሲ ኣርባዕተ ድሪንክ እንድሕር ሰቲኻ ኣቲኻ ኢኻ። ኣርባዕተ ቢራ ድየን ዋላ ኣርባዕተ ሻት ድየን ወይ ከዓ ኣርባዕተ ዋይን ኦፍ ግላስ እየን፣ ኩለን ሓደ ዋን ድሪንክ እየን ዝሕሰባ ማለት እዩ። ካብ ኣርባዕተ ንላዕሊ እንድሕር ኮንካ ኩልኻ ተጠላቒኻ ወዲእካ። So እዚ ኣብ ወዲ ተባዕታይ። ኣብ ደቂ ኣንስትዮ ከዓ ርኣይዎ፣ ሓንቲ መስተ እያ ናብ 0.5 ተእትወን። ካልኣይቲ እንተደጊመን እሞ 0.9። ኣብቲ ውሕድ ውሕድ ማለት 100 ፓውንድ ዝምዘና እየ ዝዛረብ ዘለኹ ኣሕዋት። ኣብዚ 100 እንድሕር ቀፂልካ ከዓ ዋላ ሓንቲ በቃ ክልተ መስተ ሰትየን ክድሕና ዝኽእላ ሰባት 220 ዝምዘና ደቂ ኣንስትዮ ወይ ከዓ 200 ዝምዘና ደቂ ኣንስትዮ ወይ ከዓ 180 ዝምዘና ደቂ ኣንስትዮ ወይ ከዓ 160 ዝምዘና ደቂ ኣንስትዮ ወይ ከዓ 140 ዝምዘና ደቂ ኣንስትዮ ክልተ መስተ። ሰለስተ እንድሕር ኮይኑ ግን ኣትየን እየን ዳርጋ ኩሉ። ኣርባዕተ እሞ no more፣ ደቂ ኣንስትዮ ከዓ ሞር ዝጥቅዓ ማለት እዩ። So እዚ እቲ ቀንዲ ሓደ ከጥቅዓና ዝኽእል እዩ። ናህና ኤጅ ማለት ኤጅ ክብል ከሎ ናህና ሜል ፊሜል ዕድመ ናህና ወሳኒ፣ ክብደት ናህና ወሳኺ። እንደገና ከዓ ኣብ ክንደይ ግዜ ከንሰትዮ፣ ንኣብነት ሓንቲ ቢራ ሕጂ ሰቲኻ ንክንደይ ሒዝካ ኣለኻ፣ ሊሚት ኣለዎ። ንሱን ቀስ ኢልና ድሓን ሰርች እንዳገበርና ክንምፅእ ኢና። ንክንደይ ግዜ ኢኻ ተኻልኣይቲ ትደግማ? ድሕሪ ኣምፃ ቢልካ ሓንቲ ጣዕ ጣዕ ተቢልካ within like ደቃይቕ እንድሕር ወዲእካ ዳን። ዋላ ሓንቲ መስተ ዋላ 140 ፓውንድ ተመዘን ክትኣቱ ትኽእል እያ። ራይት ኣወይ ኣብ ርእስኻ ቀልጢፋ ክስቀል ይኽእል እዩ ማለት እዩ። So this is how. So እታ ዋን ድሪንክ ዝበልናያ ብዚኣ ንህልኩም ሰርች ኩሉ ሻዕ ካብ ጎግል እዩ ሰርች እያ። እዚ ዩናይትድ ስቴትስ ስታንዳርድ ዋን ድሪንክ ኮንቴን ትበሃል ሲ ስታንድ ድሪንክ፣ ሓንቲ ስታንዳርድ ድሪንክ ትበሃል። እተን ዝብለኩም ፅናሕቲ እዚአን እየን። እዚአንን ምስዚአን ሰንጠረዥ እዚአን ንኸይድ ዘለና። So let me send it to use this to source. Where you at? No problem, you might need it. Okay. እዚኣ ከይዳ we are done with that. Okay. Alright, ንቐፅል በሉ ናብታ ዘላትና። Okay. So ንሕና እቲ ማለት ሲ እንድሕር ብዛዕባ እዚ ተረኺብና 0.08% እንድሕር ኮይኑ እቲ ዓቐንና ተረኺቡ እንታይ ዓይነት ሽግር ክፈጥረልና ይኽእል ኣብ ላይሰንስና? መኪና ዘይክንዝውር ንኽእል ኢና። ላይሰንስና እንታይ ክኸውን ይኽእል? ሳስፐንድድ ክኸውን ይኽእል እዩ። እንድሕር ቀዳማይ ዓመት ኣለይካ ኮይኑ ፈርስት ቀዳማይ ሓንሳብ ጥራይ እንድሕር ተረኺብካ፣ ሓንሳብ እንድሕር ተረኺብካ ክሳብ 9 ወርሒ ይኸውን መኪና ኣይትዝውርን። ኣብ ካልኣይ እንተረኺብካ ከዓ ክሳብ 1 ዓመት ይኸውን መኪና ኣይትዝውርን። ካብ ሰለስተ ንላዕሊ፣ ሰለስተ ኦር ሞር እንድሕር ኮይኑ ከዓ በቃ ላይሰንስካ ካብ 2 ዓመት ንላዕሊ ኣይዝውርን። ርሑ ኣብዚ ዳሜጅ ዝመፅእ ሓወይ። ኣብተን 9 ወርሒ ከማን ኣብታ ቀዳመይቲ ሓንሳብ ተረኺብካ ኣብተን 9 ወርሒ ከማን ይኣኽለካ ብዘይ መኪና ኣብዛ ዓዲ ማለት እዩ። እንታይ ኢኻ ክትገብር? ክትሰርሕ ኣይትኽእልን ማለት እዩ። ኡበር እንዳተጠቀምካ ዲኻ ክትከይድ? ዋላ ሰባት እንዳደበልካ ድዮም ክከዱ? ዋላ ባስ ዲኻ ክትዝውር? ከም በዓል ኤውሮጳ ኣይኮነን እዛ ዓዲ ከም ትፈልጦ፣ we don't have that high ዝኾነ ናይ ትራንስፖርት ሰርቪስ የብልናን። ኩላ ብማኪና እያ ክትከይድ ዘለዋ። So እዚኣ ሓንሳብ ተተረኺብካ ሲ 9 ወርሒ ሲ ተፀሚድካ ኣለኻ። ብዙሕ ሓላፍነት ናይ ነገራት ኢኻ ዳሜጅ ገርካ ዘለኻ። ምስዚ እንተተረኺብካ ኢንሹራንስካ ሃይ ክኸውን እዩ። ብዛዕባ ምዝዋር መኪና ስራሕ እንድሕር ኮይኑ ላይክ ኡበር ድዩ ታክሲ ድዩ ካልእ ካልእ ምዝዋር ምትእሳር እንድሕር ኮይኑ ስራሕካ እውን ሃይ ክኸውን እዩ። ኣብ ናትካ ሪከርድ ክረአ እዩ ንዓመታት። So እንታይ ኣምፅኦ ንዝብል ሕቶ we have to be careful። በቃ ካልኣይ እንተተረኺብካ ከዓ ዝገደደ፣ ሳልሳይ እንተተረኺብካ ምኻ ናብ ዓመታት ማለት እዩ። So እዚ እውን ኣሕዋት ካብቲ ሶርስ ከርእየኩም ክእል እየ። ኣብኡ ዝረኸብክዎ ሶርስ እዩ። እያ እዚኣ ናይ ገንዘብ እያ። Where I got that one here, my man? Okay, somewhere. Yes, it's right in here. Yeah. So ክሳብ 9 ወርሒ፣ ክሳብ 1 ዓመት፣ ክሳብ 2 ዓመት ኣብ ኮሎራዶ እየ ዝዛረብ ዘለኹ ኣሕዋት። እዚ ናይ ኮሎራዶ ሰርች ዝገበርኩ እዩ። So ካብ ኮሎራዶ ወፃእ ከዓ maybe ንናይ ባዕሎም ሕጊ ናይ ስቴቶም ፈላለዩ፣ ግን ኣን ኣቨሬጅ እዚ ኣለካ ማለት እዩ። መስተ ሰቲኻ ንስኻ ሲ ብመስተ ብሓንቲ ኡበር ንኻይትመፅእ ክትብል ሲ 9 ወርሒ ይኸውን ካልእ ዝገብር ኣብኣ ትመፅእ ሪከርድ ከዓ ወላ ኣብ ዝኾነ ኣብ ናይ ኢሚግሬሽን ቤና ቪድዮ ከምፃ ደሓን ኣብ ብዝኾነ ነገር እዮም ሰዓት ተኣሰር ዘለካ። ኢንሹራንስ ከዓ ይገብሩ እዮም። For sure you are not safe driver ኣይኮንካ ንስኻ። ገንዘብ መዓት ገንዘብ ኢኻ ትከስሮም። ካልእ ናብ ገዛ ምግዛእ ድዩ ናብ ካልእ ድዩ ናብ ክሬዲት ካርድ ፑል ክኸውን ከሎ ምስ ብዙሕ ነገር እዩ ዝተኣሰር ማለት እዩ። ስለዚ ሪኮርድ ኣብ ነብስኻ very bad። Okay, so how much cost ይገብረካ እዚ ጉዳይ እዚ? ክሳብ ክንደይ ኮስት ክገብረካ ክእል እዩ ሓወይ? ኦኬ፣ ብሕፅር ዝበለት ቀዳማይ እንድሕር ኣብ ፈርስት ተረኺብካ ከም ወይ ዝበልና ክሳብ 9 ወርሒ ላይሰንስካ ትሕደግና ኢልና መኪና ዝውርና። እዚ ኣን ኣቨሬጅ ክሳብ 7,000 ኮስት ይገብረካ ክእል እዩ። ጥራይ 9 ወርሒ ዘይኮንካ ጠጠው ኢልካ ዘለካ ካብ ምዝዋር ሲ ገንዘብን ክሳብ 7,000 ይኸውን። እዚ እንታይ እዩ ዘለዎ? ብዘይ ህይወት እንተዘይቀቲልካ እንተዘይመይትካ፣ እንተዘይቀቲልካ እንተዘይመይትካ፣ እዚ ብዛዕባ just ኖርማል እንተተረኺብካ እየ ዝዛረብ ዘለኹ። ሓደጋ ዘይካይገበርካስ እንተተረኺብካ እየ ዝዛረብ ዘለኹ። ሓደጋ እንተጌርካ ናይ ባዕሉ ዝተኣሰር መዓት እዩ። ኖርማል መስተ ሰቲኻ ተብልካ መጀር ገይሮም 0.08% ረኺቦምልካ ኣለዉ ኣብቲ ደምካ ኣልኮሆል ማለት እዩ። ኖርማል ኦን ኣቨሬጅ ክሳብ 7,000 ዶላር ክሳብ 9 ወርሒ ከዓ ላይሰንስካ ትሕደግ ማለት እዩ። ምስኡ ኣሎ ቀዳም ቀዳም ትምህርቲ ዶ ከምዚ ዶ ሰዓታት ኣለዎ ተመሃርካ። ስለዚ ተጠንቀቕ። ኣብ ካልኣይ እንድሕር ከይድካ ከዓ ራእዮ ገንዘብ ክሳብ 10,000 በዝሕ ክሳብ 12 ማንዝስ ከዓ ላይሰንስካ ሕድግ። እዚ ኖርማል መስተ ጥራሕ ከሰትካ ወላ ሓንቲ ሓደጋ ይብሎ፣ ወላ ፓሎ እውን ኣይሃረምካን። ምናልባት መኪና ኣብ ፅርግያ ነይ ነይ ትብል ረኺቡካ ኣሎ ፖሊስ፣ ወይ ከዓ ብካልእ ምክንያት ንስኻ ብዝኾነ ነገር ላይት ካይወላዕካ ፀኒሕካ ድዩ ገለ ድዩ፣ ወይ ከዓ ሬድ ላይት ጥሒስካ ዲኻ ሰጊርካ ረኺቡካ ኣሎ። እዚ ንጠበቃ በል ንካልእ በል ንመዋጋት በል ክሳብ ክንስእ ዝኽእል። ሳልሳይ ተበፂሕካ ከዓ ከምኡ ክሳብ 15,000 ትበፅሕ ማለት እዩ። ኢልና ኢና ካብ ሳልሳይ ንላዕሊ ከዓ እንታይ ኢልና 2 years ላይሰንስካ ትሕደግ። That's a big damage. So ኣብ ራብዓይ እንተበፂሕካ እሞ ከዓ ግደፎ። እቲ ክላስ ኦፍ 4 ፎለኒ ዝበሃል ገበን እዩ my friend። ራእይዎ። እዚ ሓንሳብ እንድሕር ሓንቲ ነገር ክትርእዩ፣ ሓንሳብ እንድሕር ላይሰንስካ ሒዞምኻ ብማንም ነገር፣ ሓንሳብ እንድሕር ኦፊሰርስ ሒዙካ ጠጠው ኣቢልካ ላይሰንስካ፣ ኩሉ ሻዕ ተንሽንኻ። ኣብዚ ቢዝነስ ንፈልጦ ኢና። ሓንሳብ መፂኦም እንድሕር ቲከት ሂቦምኻ ሲ ዓመት ሙሉእ ድዮም ቫይሌሽን ዝቡኻ፣ ዓመት ሙሉእ እትኩኻ። በቃ ዓመት ኣይገድፉኻን። ሲምፕል። እዚ ከዓ ሓንሳብ እንድሕር ብዝኾነ ነጊሮምኻ ንእሽተይ ረኺቦምኻ ኤቭሪ ሚኒት እንተኸድካ ጠጠው ከብሉኻ እዮም። ዋይ ጠጠው ኣቢልካኒ ብከምዚ ከምዚ ምክንያት ይከታተሉኻ ክሳብ ዘሎ። ኦፍ ኮርስ ወዲ ሰብ ኢኻ፣ ኣብ መገዲ ፅርግያ ኣሎ ናህሪ ክትገብር ትኽእል ኢኻ፣ ወይ እውን ፉል ስቶፕ ላይክ ኣብ ንየማን ክትጥወ ንኣብነት ስቶፕ ፉል ስቶፕ ካይገበርካ ስእልካ ሸረር ኢልካ ክትከይድ ትኽእል ኢኻ። ዘሎ እዩ መስርሕ ዘሎ እዩ ጌጋታት ፎሎው ገብሩኻ ይጥምቱኻ። ምክንያቱ እታ ላይሰንስ ፕሌት ካብታ ድሕሪ ጣጣ ኣቢሎም እዮም ዘእትዋ። ንዓ ምስ ኣበሉ ስምካ ፑል ክኸውን እዩ። ስምካ ፑል ምስ ኣበሉ በቃ ቅድሚ ሕጂ ከምዚኣ ገበን ነይርዎ እንዲ በቃ ፎሎው ገብሩኻ። ኣብቲ ሲስተም ኣለኻ ናይ ዓመታት ሲ ኣብቲ ሲስተሞም ስለ ዘለኻ ሓንሳብ እንድሕር ሒዞምኻ 2 years ሚኒማም በቃ ክሊን ክትኮን ኣለካ። ምንም ምንም ናብ ዝኾነ እውን ክዝውር የብልካን በቃ ኣገዳሲ ተዘይኮይኑ። ምክንያቱ ገለ ጌጋ ተረኺብካ ቲኬት ክቡካ እዮም። ቲኬት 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 ኦልሞስት ሸሞንተ እንድሕር በፂሕካ ኣብዚ ዓመት፣ ሸሞንተ ዓመት እንድሕር በፂሕ 12 ቲኬት እንድሕር ሂቦምኻ፣ 12 ሶሪ ናምበር ተሂቦምኻ ትቕፃዕ፣ ሳስፐንድ ይኸውን ላይሰንስካ ማለት እዩ። ፖይንትስ እየ ዝብል ዘለኹ፣ እንታይ እዩ ዘለኹ ክሳብ 12 ፖይንትስ እንድሕር ሂቦምኻ ኣብ ዘለኹ ዓዲ ኮሎራዶ ማለት እዩ። ኣብ ዓመት ሪቮክ ገብራ ሳስፐንድ ይገብራ ክኽእል እዮም እታ ላይሰንስካ። ሶ እዚ ብዝያዳ ኣዚ ኢሚግሬሽን ምስ ወረቐትና ዝተኣሰር ትሕተት ኢኻ። ሲቲዘን ክትወስድ ከለኻ ትሕተት ኢኻ። ተኣሲርካ ትፈልጥ ዶ? ገበን ጌርካ ትፈልጥ ዶ? ኩሉ እዚ ብዘይ ገበን እየ ዝዛረብ ዘለኹ ኣነ። በቃ ክላስ ብሰንኪ ድራይቭ ምግባርና ሰቲና ድዩ ካልእ ካልእ ድየ ዝዛረብ ዘለኹ። ገበን እንድሕር ኮይኑ ካልእ እዩ። ቀስ ኢልና ቪድዮ ከነምፅኦ ንኽእል ኢና ንሱ ማለት እዩ። So this is እቲ መቕፃዕቲ ማለት እስካብ 2 ዓመት ይኸውን። ራብዓይ እንተኸድካ ከዓ ላይክ ክላስ 4 ፎሎኒ ማለት እዩ። ሶ ናብታ ሶርሰይ እውን ከሪአኩም እቲ ብዛዕባ እቲ ገንዘብ እዚኣ ርኢና ኢና መስለኒ። ነልኩም ኣቨሬጅ ሰከንድ 10,000፣ ሳልሳይ 15,000፣ ቀዳማይ እንድሕር ኮንካ ከዓ 7,000 ኣቨሬጅ እዚ ኣሕዋት። እዚ ግን ልዕሊኡ ክትበፅሕ ትኽእል ኢኻ። እዚ ናይ ኣተርኒ ሎየርስ ሶርስ እዩ። So you can call this ማለት እዩ። እዚ ከዓ ብኮሎራዶ እየ ዝኸይድ ዘሎ። እዚ ብምሉእ ትሪኦ ኣለኹም መኪናኻ ተው ክትገብራ ዶ ብምሉእ ናብ ፋሲሊቲ ቻርጅ ኣለካ ዶ እዚ ብምሉእ እዚ ኢንክሉድ እዩ። ላይክ መዓት እዩ ትሪኦ ኣለኹም። This is a lot, a lot breakdown ገንዘብስ ማለት እዩ። እዚ ኩሉ ሳዕቤን ዘምፅኦ just money ክትመሃርካ ቀዳም ቀዳም ዲ ካልእ ካልእ ኣለካ። So ኤዱኬሽናል ኣለካ ኣብዚ ኤንድ ተራፒ ይወስዱካ እዮም። ኦልሞስት ክሳብ 1,155 ኮስት ይገብረካ። ራእዮ እዚ ናይ ሎየራት ኣለካ፣ ናይ ጠበቃታት ኣለካ፣ እስታት ኣለካ። It's gonna be a lot headache ማለት እዩ ኩሉ እንድሕር ደሚርካ። ኦኬ ንኣለና ሓንሳ እታ 1.5 ኣውንስ ዝበልናዮ ኦልሞስት 50 ml ማለት 50 ml ካ እታ ሻት እያ ኣሕዋት፣ እታ ኣልያ እታ እዚኣ እውን። ኦኬ ኦራይት፣ እንታይ እቲ ፔናልቲ? ኦኬ what is the penalty ማለት እዚ ኣርባዕተ እንድሕር በፂሕካ እዩ፣ four times እንድሕር ኮይኑ ራይዎ look this ሶርሰይ ካብዚኣ ማይ ወይ ኣብቲ ናተይ መእተዊ እዚኣ ካብ 2000 ዶላር ክሳብ 500,000 ዶላር ክትቅፃዕ ትኽእል ኢኻ። You don't even do nothing። በቃ እንታይ ኢና ዘለና? ሓደጋ ኣይኮነን እዚ። ኣብ ኣርባዕተ እንድሕር በፂሕካ ሲ ማዕረ ክንድዚ ክትቅፃዕ ትኽእል ኢኻ። ያር ክላስ 4 ፎሎኒ ማለት ገበን ኢኻ፣ እዚኣ ክላስ 4 ፎሎኒ ኢኻ። ካብ 2 ዓመት ክሳብ 6 ዓመት ከዓ ክትእሰር ትኽእል ኢኻ። ኣይ ኖ ፓሮል ክህልወካ ክእል እዩ፣ ካልእ ካልእ ክህልወካ ክእል እዩ። እሱ ነቲ ፓሮል ከማን ገንዘብ ትህልካ ኢኻ ክትወፅእ ትኽእል ማለት እዩ። ዲፐንድ እዩ። እዚ ብዘይካ ናይ ሎዌር ናይ ገለን እዚ ፋይን እዩ። እዚ መቕፃዕቲ እዩ ጥራሕ። እዚ መቕፃዕቲ ካብ 2000 ክሳብ 5000 መቕፃዕቲ ኢና ንዛረብ ዘለና። ናይ ጠበቓ ኣለካ፣ ናይ ካልእ ኣለካ፣ ናይ ካልእ ኣለካ፣ ኩሉ ናይ መኪና ካልእ ነበርና ተወሳኺ እዩ። እንድሕር ካብ ኣርባዕተ ንላዕሊ በፂሕካ ሲ ረኣዮ፣ እዚ ኣቨሬጅ ኣለካ። Do you think 2000 መቕፃዕቲ ጥራሕ ሂቦም ዝገድፉካ መስልካ? ኖ፣ ኣን ኣቨሬጅ ኣሽሓት ኣለካ። ብውሕድ 40,000 50,000 ገለ ኣለካ። ኣብ ኣርባዕተ ተበፂሕካ እስር ቤት ከዓ ክህልወካ እየ፣ ኣትሊስት ሓደ ዓመት ክህልወካ ክእል ሚኒመም ማለት እዩ። ዲፐንድ ናትካ ከማን ክሊር እንተኮይኑ እዩ ትኻልእካ። ኣብ ኣርባዕተ 1 2 3 4 እንድሕር ንበፅሕ ኣለና ማለት እዩ። ምናልባት እዚ ብካልእ ሜላ ክትገድፎ ትኽእል ኢኻ ንዝብል ሕቶ ተሊ ግን ብውሽጢ ኩሉ ሻዕ፣ እንታይ እዩ ኣነ ዝብሎ ዘለኹ ኣሕዋት፣ ኣብዚ I am not immigration lawyer ኣይኮንኩን፣ ብዛዕባ ትራፊክ ሎዌር ኣይኮንኩን። Just information እየ ዝገብር ዘለኹ ማዕረ ክንደይ ገበን ምዃኑ ካብ ዘንበብኩ ካብ ተረዳእኩ ማለት እዩ። ኣዝዩ ሓደገኛ ምዃኑ ኣብ ህይወትና just ሓበሻ ኤዱኬሽን ንምህር ጥራሕ እዩ ዘሎ። So ኣብ ቀፃሊ እዚ ቻነል ወይ ቢግ እንድሕር ኮይኑ ተስፋ ኣለና። So ክኢላታት ናብዚ ዓዲምና ብገንዘብ ኢኻ ትኸፍሎም ንሰዓዲ ንገለ ክኢላታት መፂኦም እቲ ሪል ሕቶን መልስን ዝህልዎም እውን ከነምፅእ ኢና ድሕና ኣብ ቀፃሊ። ሕጂ ግን just ላዕሉ ላዕሉ ኢና ንኸይድ ዘለና፣ ኢን ዲቴይል እውን ኣይከድናን ማለት እዩ። So እዚ ሶርስ ንህለኩም ትእሰር ትኽእል ኢኻ። ሲሪየስሊ ካብ 2000 ክሳብ 500,000 ይኸውን ኣለካ። ካብ 2 ክሳብ 6 ዓመት ኣለካ እቲ ፔናልቲ ማለት እዩ። ሞት እንድሕር ኣጋጢሙ ኸ? Look this፣ ካብ 3,000 ክሳብ 750,000፣ ካብ 4 ክሳብ 12 ዓመት ኣብ እስሪ ቤት። እዚ ሞት ክብል ከለኹ ከዓ ሞት ዋላ ንካልእ ሰብ ተሃሪምካ ማለት እዩ። ንስኻ እንተሜትካ ሰብ ኦልሬዲ ሜትካ እንድኻ ንካልእ ሰብ ተሃሪምካ ወይ በስንኪ ንስኻ ዝፈጠርካዮ ጌግታት ትፈልጥ። እዚ ቢግ ሶርስ ኣሎ። እዚ ንባዕሉ ሓደ ዓብይ ትምህርቲ እዩ ማለት እዩ። What it says in here? ነታ ቪድዮ ሸር ገብራ። ሰለስተ ዓይነት ሰርከምስታንስ ከም ዘለዎ፣ ሰለስተ ዓይነት ኣገባባት ከም ዘለዎ እዩ ዝገልጽ። Circumstances where a DUI can be a felony here in the state of Colorado. First would be if you have a DUI that leads to death. ማለት ሰለስተ እዩ ከፊልዎን ዘሎ ኣብ ኮሎራዶ። ሓንቲ ናብ ሞት ዝኸውን ዝመርሓካ ነገር እንድሕር ኮይኑ ማለት እዩ። In that case, it's a class 3 felony carrying up to 12 years in state prison and a fine of $750,000. Wow. Two, if you have a DUI after having three prior DUIs or driving while ability is impaired, then you're looking at a felony DUI, a class 4, carrying up to 6 years in state prison. Significantly, your prior DUIs need not be in the state of Colorado. Any prior DUI in the United States or United States territories could be counted as a prior in Colorado and used to enhance your penalty. And finally, three, if you have a DUI resulting in serious bodily injury, you're looking at a felony DUI class 4 carrying up to 6 years in state prison and a fine of up to $500,000. If you've been charged with DUI in the state of Colorado, call us here. ያ፣ ነዚአን እዩ ጠቕስን ዘሎ ኣሕዋት። ነምበር 1፣ ነምበር 2 እንዳበሉ ነዚአን ክሳብ ክንደይ መቕፃዕቲ እዘን ኣብዚኣ ዝረኣናይ ማለት እዩ። እንድሕር ሞት ኮይኑ፣ ብሕልፊ ሞት ኮይኑ ክሳብ 750 ማለት እዩ። እስር ቤት ከዓ ክሳብ 6 ዓመት፣ ነምበር 3 እዚኣ ንህልኩም። So number 2, this is what he's explained. Almost 750 ክሳብ ካብ 4 ክሳብ 12 መቕፃዕቲ ማለት እዩ። እንድሕር እዚኣ ኮይና ከዓ ጥራይ seriously injury እንድሕር ኮይኑ ሞት ተዘየጋጢሙ ማለት እዩ፣ ካብ 2000 ክሳብ 500,000፣ ካብ 2 ክሳብ 6 ዓመት ማለት እዩ። እዚ እውን just simple፣ ያ፣ Simple the same fine by ዘለዋ እንድሕር ስቕ ኢልካ እውን በቃ ነብስኻ እውን ወዲቕካ ድሕር ተረኺብካ ማለት እዩ። My goodness. Okay, this is a lot, ኣሕዋት። Let me get that. እታ ቪድዮ ክትነውሕ የብላን እዩ። እዚ more just ከም hint መእተዊ ጥራሕ ኢና ንዛረብ ዘለና ኣብዚ እምበር more ባዕልና እቲ ዘጋጥመና እውን search እንዳገበርና እውን ክንከዶ ክንፍትን ኣለና። ግን እታ ትሪእዎ ኣለኹም። This is very good. Okay, በርየ ፅሒፍካ ኣለኻ ርአ። Alright, so next class ና እንታይ ክመፅእ እዩ? ናቲ ናህና affected ኣብ ናይ immigration status ናህና እንታይ affected ገብረና፣ እሱ ንእሽተይ introduction ምስ source ሒዘያ ናብዚ ክመፅእ እየ። I think so that's all I have ናይ ሎማዓንቲ። Let me see, በርየ got something. Okay, big mortgage fine. Yeah, I know. Yes. What he has, like, yeah, Colorado felony DUI conviction is ሓይሊ መቕፃዕቲ ዘስዕብ። ገለገለ ሓበሻ ሰብ ምዕድሞም ዘይስዕብ ነበር። ሓቅኻ፣ ናይ mortgage መቕፃዕቲ፣ ናይ ገዛ ምግዛእ መቕፃዕቲ እያ ናይ ኮሎራዶ። So ኣሕዋት፣ yeah, thank you. ኣሕዋት፣ ብዛዕባ እዚ ቁሩብ ተመክሮ ተልኩም ከተካፍሉ እውን ሓበሻ Education is welcome. ገለገለ ኩሉ ሻዕ እንታይ እያ እቲ ንሕና ንምህሮ፣ ንኣብነት ኣነ ፋይናንስ፣ ኣነ ንዓውዲ ፋይናንስ ኢና ንምህር፣ ኣብኡ ዝኸድናዮን ዝተምሃርናዮ ኢና ንምህር። ኣብዚ ግን just ሓበሬታ ኢና ነመሓላልፍ። ሕጂ ዝኸድኩሞ እዚ ጋጢምኒ ከምዚ ከም ዝተጠንቀቁ ትብሉና ዝኸድኩሞ practical mostly important እዩ ካብ ኣንቢብካ። ሕጂ ኣነ ኣንቢበ ገለ ቀይረ እየ ኣብ ዝዛረብ ዘለኹ ማለት እዩ። ዝኸድኩሞ እንድሕር ኣሊኹም ግን ኣገዳሲ ብውሽጢ ይርከቡና እሞ ኣነ ንእሽተይ interview ክገብር ይኽእል እየ። ኣነ ከዓ እዚኣ እዚኣ ከዓ ፅሕፍ ፅሕፍ ኣቢልኩም ሰዲድኩም ተፅሒፍኩምና፣ እዚኣ እዚኣ ረኺባትኒ፣ እዚኣ ኣጋጢማትኒ፣ ከምዚኣ እንድሕር ኢልኩምና just ስምኩም ክንዓብጦ ንኽእል ኢና ኣሕዋት። እንታይ ዳ let's educated ourselves፣ ብሓባር ንምሃር እዩ team ናህና ወይ ከዓ እታ ናይ ሓበሻ Education እታ ቴማ እውን እኮ እንታይ እያ? ብሓባር ንምሃር እያ። ስለዚ እቲ ንስኻ ዝረኸብካዮ፣ እቲ ንዓኻ ዘጋጠመካ ፅቡቅ ይኹን ሕማቅ ይኹን ብኩሉ ወገን ነቲ ፅቡቅ ንስዕቦ፣ ነቲ ሕማቅ ከዓ ንኻይንገብሮ ንከላኸሎ ማለት እዩ። ኣነ ከምዚኣ ከምዚኣ ጌጋ ገይረ፣ ስምካ ተረቂሕካ ሰናይ፣ እንተዘይረቃሕካ ኣይትርቋሕ። እዚኣ ኣብ መስተ ድዩ ኣብ ገለ ድዩ ኣብ DUI ከምዚ ኣጋጢሙኒ ነይሩ፣ ወለን እዚኣ እዚኣ ገይረ ተዓዊተ፣ ከምዚ ኢልኩም እንድሕር history ንእሽተይ ሂብኩምና ንሕና ክነሕልፎ ሓበሻ Education please welcome and thank you so much. ኣብ class ክትህልወኒ እያ ድሓር ሰዓት 1 ስለ ዝኣኸለትኒ። Thank you, love you all. ኣብ ፅባሕ ከዓ ብካልእ ክሳብ ንማፀአኩም ማለት እዩ። Thank you፣ ሰናይ መዓልቲ ግበረልና። ናብ ኩሉ ንክሓልፍ እዚ share ግበርዎ ኣሕዋት please. Thank you.